ገያሺ ልቢ ተኸታታሊት ልብወለድ ዛንታ ደራሲ ቢንያም ፍስሐ ጽዮን ተራኺ ተስፊት ገብረ ሚካኤል መበል 4 ክፋል ወርሕን ከዋኽብትን ዓዶም ዘርሓቑሉ ሰማይ ጸላም መላኺ ዘይብሉ ንግስነቱ ረጋጊጹ ነበረ። ምድረ ሰማይ መስመስ ይብል እኳ እንተነበረ ከተማ አስመራ ግና ማይ ክዘንባ ኣይትረአየን። ኖህ ነቲ ዘይኣመኖ ሰማይ ብስግኣት ደጊሙ ይጥምቶ እኳ እንተነበረ ኣብ ከባቢ ካርመል ትሰርሓሉ ሱፐርማርኬት ክሳብ ዝበጽሕ ግና ዝናብ ኣይጀመረን። ኖህ ክዕንቅፈኒ እዩ ዝበሎ ዝናብ ብዘይ ምምጽኡ እፎይታ ተሰምዖ። ምኽንያቱ ኣብ ኢዱ ሒዝዋ ዝነበረ ሰታሪት ብዝናብ ክትባላሾ ትኽእል እያ። ኖህ ካርመል ትሰርሓላ ሱፐርማርኬት ዕጽውቲ ምንባራ ብዓይኑ ምስ ኣረጋገጸ ጽቡቕ ብምባል ዓሚቑ ዝተንፈሰ። ሃንደበት ግና ልቡ ዝምሽት ፍጻሜ ኣጋጠሞ። ሃይለ ንሰላምታ ኢዱ ምስ ዘርግሐ እቲ ካብ ትጽቢቱ ወጻኢ ዝኾኖ ኖህ መልኣከ ሞት ምስ ዓሳኽሩ ዝተቐልቀሎ ኮይኑ ተሰምዖ። እንታይ ዳ ኾንካ ትስንብድ? ሃይለ ብምግራም ሓተቶ። ካርመል እንተኾነት ኣቐዲማ እያ ስራሕ ኣፅያ ወፅያ በለ ምኽንያት መሰንበዲኡ ካርመልያ ዝብል ግምት ሓዲርዎ። እንታይ ክገብር ኢልካኒ ኢኻ? እስኻ ጻማ ምትሕብባርካ ይኸፍለካ ከም ዘይነበርኩ ብዘይ ምኽንያት ጠሊምካኒ። ንካርመል ኣሕሊፍካ ከይትህበኒ ወትሩ ስጋኣት ሓዲሩን ኣሎ። እዚ ስጋኣት እዚ ድማ ከም ጓል ዛግራ ነግፈረግ ኣቢሉኒ። ከመይ ጌርካ ኸለሊኻኒ? ቀዊሉ ጠመቶ። ፈለማዳ ኣደናጊርካነ እንዲኻ? ንሱ ዲ ንሱን ኢለ ኸረጋግጽ ዝከኣለኒ ገይረ እየ። እዚ ጸላም ግና ከምቲ ዝድላይ ሓገዘንን። እንታይ ዳልካ ተቐይርካ ንኸ? ቀዊልካ ናብ ሱፐርማርኬት ምስ ጠመትካ እየ ተኪረልካ። ካልእ እኳ ኢኻ መሲልካ ጠፊእካኒ ድማ። ጠፊእካኒ? ቃል ዓለም ዲኻ ዝዛረብ ዘለኻ? እንታይ ክገብር ክመጸካ? ከም ቀደምካ ኣለኻ ዲኻ? እዋ ተቐይረ ዲኸ? ተቐይርካ ወ እንተ ትተሓባበር እንዳ መጠፋእኩ ዲ። ሕጂ እውን ከም ቀደምና እንተሓጋገዝ ትብል እንተኾንካ ክመጸካ ኽእል እየ። ኣንታ ኖ እምበር ዶ ትዛረቡ ዘለኻ ትፈልጥ ኢኻ? እፈልጥን ፈረቓን መለሰ ከም ቁጥዕ ኢሉ። ኣይትፈልጥን ኢኻ? አንተ ትፈልጥ ከይመርመርካ እዮም ተዛረብካን። ዋ ንሒን ሓሞትን እንተዘይብልካ ካብ ካልኦት ተለቃሕ ክሳብ መዓሲኻ ደብዳቤ ተበጻጽሕ ፖስተኛ ኾንካ ክትነብር። ንዓኻ ሰባት ይልኡኻ ንስኻ ድማ ንዓይ ትልእኽ። በቃ ኩሉ ስራሕካ ምልእኣኽ ኮይኑ ናይ ምንታይ ፖስተኛ? እንታይ ኢኻ ትብል ዘለኻ? ኣነ ፖስተኛ እንተለኣኻኽን ኣይኮንኩ። ዘይትፈልጠለይ ስራሕ ከተልግበለይ ኣይትፈትን። ካልእ ይኣኽልን ኖህ እሞ ከምኡ ትሕሰብ ኣለኻ ወይለ። መን ተለኣኺ ዝሓሰበኒ? ካርመል በዛ ጎረረይ ሒዛ ብዛዕባኻ ምስ ሓተተትኒ ብምሕር ፍቕራ ደብዳቤ ክትጽሕፈላ ከም ዝተገደድካ ሓቢረ እያ። ንሳ ግና ፈጺማ ክትኣምነኒ ይከኣለትን። ተለኣኺ እምበር ኣፍቂርካያ ትመላለስ ከም ዘለኻ ይትፈልጥን እያ። ንሳ ጥራይ ዘይኮነት ኣነ እውን ተጠራጢረ ኣለኹ። ንምዃኑ መን እዩ ዝልእኸካ ዘሎ? ኣንታ ወዲ እንታይ ኢኻ እናሓደርካ ትኸፍእ? ዘፍቀረ ልበይ ጥራይ ኢሉ ይኹኒ ኣፍቂረ ልቢ ሂበ ልቢ ዝተነፍገኒ ሰብ እየ። ልክዕዩ ካብ ልሳነይ ንላዕሊ ደብዳቤ ስምዒተይ ዝገልጸለይ ስለ ዝመስለኒ ንዑ መሪፀ ክኸውን ይኽእል እየ። ጓል ንምእማን ዝተፈላለየ መንገዲ ኣሎ። ሓደ ካብኡ ደብዳቤ ምዃኑ ብዙሓት ዘፍቀሩ ይዛረቡሉ እዮም። ኣነ ድማ ዝኣምነሉን ይዕውተንን ዝበልክዎ ፈጺመ እምበኣር ተለኣኺ ኢላትኒ። ርእሱ ብምንቕናቕ ሓዘኑ ገለጸ። ኣበይ ክሓልፈለ ኢልካኒ ኢኻ? ኣንታ ከተረዳእለይ ግዳዘ ይትፍትን። ደብዳቤ ኸብጽሕ ከም ዘይመጸ ንሃይለ ኣብ ምምሕፃን ኣተወ። ዋ ኣነ እውን ኣያመንኩኻን እናበልኩኻ ተግባርካ ዘየጠራጥር መዓስ ኮይኑ ምዝራብ ዝቐለካ እንከሎ ደብዳቤ ናብ ምምልላስ ካብ ኣተኻ ሰብ ትለኣኽ ዘለኻ ክመስሎ ይኽእል እዩ ይምሰሎ። ኣንታ እሞ በዚ ተኸዶ ዘለኻ መንገዲ ክሰልጠካ ኢልካ ይትሕሰብ። ካርመል ቀብዛርሲ ንደብዳቤኻ ገዜ ሂባ ከተንብቦ ትጽበለኻ? ተስፋ ቁርጾ ኮሜድያ ኢላትካ ኮይና ኮነ ኢልካ ተስፋ ከተቑርፀኒ ዲኻ ትደሊ ዘለኻ? ክትፈልጥ ሰማይን መሬትን እንተተላገበ እውን ብካርመል ተስፋ ቁርጽ ዝጽበየኒ ልበይ ዘይፈልጥ ጥራይ። ሰብ ተስፋ ዝቆርጽ ንተበግሱኡ ፍረ ምስኣነሉን ምስ ድኸመን። ንሕና እውን ከምዘይኮነልና ዳኣ ፈሊጥና እምበር ናይ መሬት ንግስቲ ኣብ ኣፍ ደገና እንከላ ካብ ካልእ መጺካ ክሳብ ተሓታ ተዓንዚዝና ይምርኣናን። ኣባጨወ። ኣንታ ሃይለ እንታይ ኾንካ? ኖህ ልዝብ ክብል ፈተነ። ምስ ሓጋዚኡ ክታረኽ ከም ዘየርብሖ ተገንዘበ። ናይ ሕጂ ዘይንገብር ሃይለ ሓወይ ኣነ ብልዕሊኻ ዓብ እምነት ኣለኒ። ከምዚ ስለ ዝኾንከ ድማ ካብ ፈለማ ሓገዝካ ሓቲተ። ሕጂ እውን ሓገዝካ ክደሊ እየ። ኣንታ ኖህ ኣይጥዑይ እንዲኻ? ኣቐዲመ ነጊረካ ይመስለኒ።
كارمل بسنكغا تبايساتني زمدنا ناب حماق كونتات يزركب زلو نعيد ما مسرح جنازيبكا نكارمل مخسر كم نمنبر نمخسر يزريو بزح سرعة هبن زنبرت سبيع حجنا اتخابات رخبو أنا خبكا خلي كلفا نو حوي هايل رؤسو دقفو دننا ገንዘብ አውሒደል ካንተ ኮይነ ድማ ክውስኸካ ኖ ናብ ልመና ኣተወ እዛ ደብዳቤ ንዓ ብገለ ኣስሊሕካ ኣትወለይ ከም ቀደመይ ድማ ናይ ስራሕካ ዋጋ ወሲኸ ክኸፍለ ኣንታ እንታይ ኢኻ ንስኻ ሃይለ ቆለጭ ብሎ ኖ ንግብረ መልሱ ክሰምዕ ቁርብ ብዘይምዃኑ ተባሳጨወ ቃል ከይመለሰ ድማ ካብ ቅድሚ ኖ ረሓቐ ኖ ግብረ መልሱን ሃይለ ዝወሰዶ ስጎምትን ተስፋ ቁረጾ ንዓይ ከም ተለኣኸ ምሕሳብها ንኻልእ ትጽበላ ማለት ድዩ ምዃን ከምኡ እንተሓሰበት ዝተሓዘላ ኣይኮነን ዝሰደላ ዘለኹ ደብዳቤታት ናይ መን ምዃኖም ጠንቂል ኣይትፈልጥን እያ ኣነ እየ ተጋጊ እስራኤል ምሳበኒ ብኢደይ ዳግማይ ክጽሕፎን ክግልብጦን ነይሩኒ ብጣዓሳስተንተነ ንእስራኤል ተድንቆ ምዃና ዛይድ ሓብቲ ሓቢራትን ብለ ጓል ድማ ንዘድንቐቶ ክተፍቅር ኣብ ቀረባ ምዃና እስራኤል ኣብ ጽሕፋቱ ብተደጋጋሚ ገሊጹዎ እንቋዕ ጥራይ ንእስራኤል ብኣካል ትፈልጦ ኣይኮነን تزايد دما زي سرحة تقبر من عدم يا مسبلا إسك أما مرقتها مصحف سعدمتها سخونة خوينو انكوعي مثلا بلا بلبو حساب لبو زي سمرلو نوح ناي هايلا سمعي تسفا قريتو أبز نبرو تعنيدو منم كفرخم زي كل ترديو ممتئيو خفتسم حسبا نرأس غايتبل نهايلا نقاسو هانس سرع زفتر كل كامسيل النمبر انت زي دليها طلتنا እናበለ ብልቡ ኣብ ነብሱ እምነት ብምሕዳር ናብታ ዝተዓጽወት ሱፐርማርኬት ኣቋመተ ሰታሪት ቅድሚ ናብ ሱፐርማርኬት ምስላኹ ከባቢኡ ክዕዘብ ጀመረ ሃይለ ተሓቢኡ ክሪኦ ስለ ዝኽእል ሓለዋ ኣካየደ ደጊም ተሓጋጋዚኡ ዘይኮነ ከም ቀዳማይ ጸላኢኡ ሪወዩ ኖህ ኣብቲ ነጊሱ ዝነበረ ጸላም እምነት ኣሕዲሩ አቢዱ ዝነበረት ሰታሪት በአዝዩ ጠንቆቅ መንገዲ ብትሕቲ ማዓጾ ኣስሎኻ እስራኤል ኣብታ ናይ ጽሑፍ ስራሕ ዘካየደላ ክፍሉ ኮይኑ ኣብ ዓሚቕ ሓሳባት ጥሒሉ ይርአ ኣብ ቅድሚኡ ኣብ ጣውላ ምንም ዘይተጻሕፎ ጻዕዳ ወረቐት ተዘርጊሑ ነበረ ብዘይካዚ ኣብቲ ገፊሕ ጣውላ መጽሓፍትን ዘልዕሎም ዝሰኣኑ ወረቓቕትን ተበታቲኖም ይረኣዩ እስራኤል ካብቶም ዝተበታተኑ ወረቓቕቲ ኣብ ሓንቲ ወረቐት ኣዒንቱ ዓለባ تا صحف زنبرا قوصل ورقت ننوه زصحفا ناي موداتا دبداب منبارا فلطه ولا كوا بعلو زصحفا انتخونه نتا دبداب كنببا جمره زتفتخ كارمل كما يتقني اقدم بسدد كل دبداب سمعيتي بزي مقطع صحيفه منباري يرسون انتخونه فقر بحيلن بغلبتن كم زي كون نابليون بونابارتن افكاريتو جوزيفن كاب زصحفو دبداب خردا كيللخو نابليون نافكاريتو جوزيفن ناي فقر دبدابه متصحفلا باغو ملسي رخبن ناي افكاريتو تغبار ازي سلا زحرقو دما كم جنرال متن ازي تباساچون بفخرا مريتا ناوي صوي لب جوزيفين غنا بفخرا يتصعدتن جوزيفين كفخرا نابليون نلعلين وشطاو سمعيتا صنك تبل مريتا كوم سلا زغونه ملسي غصحف ايدليتن مخنياتو لنابليون تفكروي نبرتن انتاي مصيوايا سمعيتون قلبون نورارم كيناتن زهاب سب تفكر اوشت موتن قزفتن تنبر لبي كابيناي معموق يا فقر ختفلفل تخل اب كينات زركب وتادر نفقر بقع زخوناي مثلا اب كينات زتتصمدت لبي فصيمان فقر خمزي تخون امنت نيروا نابليون بانصارو اب عودو كينات جغنا سلت تبهله اب فقر ون جغنا زخون مسيلو نيرو جغانو ناي فقرن جغانو ناي عودو كيناتن كم زفلاليو بتحده هيوت نخطف بتخالقنا فقرن غزر خمس تفطرو ابيلو زتفتخي كارمل فقر بزردو سمعيت امبر بت زي ردو قلبت كم زي تصعد بزحات ناي فقر تمرامرت زمسكروي انت هنا ابز عالمنا نفقر بقلبت كنقسو خندي بهامات سيفتونو انون تسفا مورات نابكم سمعيت دفافي نيريو عبل عليه خزي يكون جنا عبل على نفسي لبن سعرنا إن حدري وكل كم زبلو وابوتات جنا دبدبي تمليسة مسرع أخوة تعيشني عبز قدمت دبدبي أبحما كنتات كم زلو خي جليس الكنيرة من بارت عليه نعخني هوتن كسانابت مخاني ونا فراري حك مثلني يغريت أكبر لي
نأذنخي بهداد قالات كربشوم فتاني بحق ناي حدا أفكار تكبار أيكونن لومي نهيوت بتسفايا خو عزا مدي بزلخو قبل عليه غزل لن فقرنا عاخن تزير خبكون كقصلو مخاني مسوشتاي تسامي يلخو كلنا فكرتن زفكراون كم زي رخبو صبو غير تردين الله كم تداروين امرمرو اتزحيله خمس نبر زراغاغصلنا افقر دما تعدلنيا طراي مزفكرانا يفلم امص عمتو زنبر እዚ ሕግዚ ፈቲና ጸሊና ክንቀበሎ ጥራይ ዝግባና ካርመል ጽብቕት ድማ ንዓይ ከም ዘይትኾነ ኣረጋጊጸ ፈሊጥ ኣለኹ ምኽንያቱ ስምዒተይን ሕልናይን ከምኡ ብለን ኣሎ ብሓቂ ድማ ኣነ ምልኩዕ ስለ ዘይኮንኩ ንዓኺ ይበቃዕኒ ንደብዳቤታተይ እናንበብኪ ዝሰኣልክዮ ምስሊ ብልክዕ ንኹነታተይ ይገልጽን እኳ እንተዘይፈለጥኩ ኣነ ግና ብመልክዕ መወዳእታ ከም ዝርከብ ዝሕብረክ ኣለኹ ዝኸበርክ ካርመል أنا تصبو جيريس فلتكي مخنياتو بزح وانا بكباب سرحكي تمالاري سلخو نسخون كم تفلت النرقص انيه قد ذكريي تخلني خنبر لعل حدا وان قص نقص تراينا لنا سخونه خوينو حدا معالتي انت تفكر لي بنصوه لبونا كعلكم دلخو كالغته بن زي تخل انت خونكي تحنت علالاي تبقى غلي بسرفه حجون ملسخ تصبيه سنايت اتين معقرتا زورد زنبره نبعات بعين سبكي اتون كلو دغاغيما تدرزو نبرت كارمل زوحز زنبره نبعات ناي سنايت نوشت اكوا تنكيفون تنبره نسنايت غنا كتري ايدليتن كومو سلازغونه سمعيتا كيفلت عينتا خاب عينتي سنايت كتهدم ابت زنبرو كافه لعل تطمت نبرت سنايت بوغناون كارمل كم استقيمت لا بمفلاطا نزمصا ادرع بعميع حساب تحيلا تسلاسل نبرت كوم غيركي خطخري يبلكن سب جيغانا حبيرونا نخرن تخينا فصم كنرم اينخلنينا هذا حق نغركي انا تصقعنا يوديت كويني فلطني كومي يختبلن انتخونكي ابيناي ساعتن معاسن ابرهليمو جيغا مسود سب استفطر سلازخونه جيغا يكرم تسامعن الله خديقي نتا قنع زي بلت سنايت حتتتا سنايت قبر ملسي حبتن سنايت مسيال دغديغي دغمت لا كارمل قريت اكبرلي نيودي تايت فلط يعني خي اسرائيل مزتبال دراسه ركب جميركم هلاو كن نغرتن نسع وا افا كدنت كارمل اتسنايت تبلوز نبرت زربا اب عمرا سلازي نبره ازي كرما سراح يبلكن انديكم كونكن اخي لكن ورا ود ورا اختاريات وعلا ماني خسرائيل كم زي فلطت كتمثل دلهيت اتبقى صال مصحفتهم ببلو دراسي ملست سنايت بدفرات اتزمصح حماق يمصا زبل سميت نبرا بينا غنا كاب سرح ختبارر ايدليتن نسا تباريرا يوديت كتقصل سلازي توحت الله دمايا نيوديت كتتصلم تفتن زنبرات اما مصحفهم سلازنببنا نصحفتهم نفلطو مينا يسمع دي نسخب بمصحفهم تفلطيم سبات باكل تفلطيم يخي تماي تبل ملسلي انت ليه ملسلك كارمل ندرت سنايت سلامنتاي غنا كله نزفلطو ነገር ክትሽፋፍን يتحاسبي بجاخي زي فلطك بزح ነገራት አሎ ክትፈልጥ انت دلي خدم ما حتتي انت يا زحتت انت نسخس نبين خيخي كي حاتتكم ما زيت نغرن زربا بقيس كبايتدنني سنايت سلاز دننات دالتا نسخن يوديتن نزلكن زي مسمع كفتحو بمحسابي كزراربك مريصه افلط انا يوديتن تبايسنا انت خوينا غنا بسنكخي مخنياتو انا نسان زباس ጉዳይ ይብልናን እዚ ካብ ስሩ እንተ ፈትሕኪ እቲ ጠንቅ ንስኸ ምዃን ክትፈልጥ ይኺ ወይ ዘይ ረኽቦ ዘይብላይ ተገረመት ካርመል ንገለ ኻሊኢታት ድማ ንሰናይት እናጠመተት ኣብ ሓሳብ ኣተወት ሓራይ በሊ እቲ ዘይፈልጦ ትብልዮ ዘለኻ ሓብርኒ ጽቦ በለት ሰናይት መቓሙጣ እናጣጥሐት ሃይለ ዓርኪ ዮዲት ምዃኑ ትፈልጥ ዲኺ ኣይፈልጥን መለሰት ካርመል ቅልጥፍ ኢላ በል ክትፈልጢ كساب تمالي حنساب زباسو حنساب زعرق وعاروخ يمنيرم يوديت اشغيرو نزود تبل كوان تخونت مسيرا وركب غنا لوا هايلون عخف كيرو بقصال دبدابه مزصحفلك منسي يركب الله هايلن يوديت نسو بصحيه كلفتا ولا كون زتبلي زلخ دبدابه زباصاصح زلو منسي كرخبون تزيكالكو ات بستفلالي منقد زبصحن دبدابتات غنا كالسب صحفو زلو مخان اراغاغيصه زرباخ غنا يتقارصي هايلن يوديت ازي سلازفقران نسا غنا ختمسل بفلاي اب سراحنا كمصن كلو قص لتخلو كامنا زي غبرو صار يبلو
እዚ ዝነግረክ ዘለኹ ምስጢር ድማ ንዓ ከፍቱ ምእንቲ ዝነግራን ንሳ ድማ ንዓይ ዝነገረትኒ እዩ ሓራይስካ ቀፅሊ ብቐዳማይ ትዝክር እንተኾንኪ ሓደ መንእሰይ እናወፃእ ክንከለኺ ህያብ ኢሉ ሰላምታ ኣቕሪቡልክ ነይሩ ዘኪርክዮ ልቢ ካርመል በቲ ዝሰምዓቶ ሓበሬታ ሰማይ ዓረገት ምስጢራ ምስጢር ኣደባባይ ኮይኑ ከይከውን ስጋኣት ሓደራ ሰናይ ተልዕሎ ዝነበረታ ርእሲ ኣዝዩ ኣጨናቕ እኳ እንተነበረ ኣብ ውሽጣ ክትገብሮን ክትውሕጦን ትፍትን ነበረት ኣይዘከርክዎን በለት ብዙሕ ከይሓሰበትሎ ድሓን እዚ ሰብ ዝግና ስምኪ እዩ ተጋጊ እምበር ክስለኪ ይመፅዩ ከም ምስጢር ራእ ሕዝዮ እምበር ሓንቲ ጓል ኣብ ማዕዶ ትፅበዮ ምንባራ ጎረቤትና ኣለም ብደገ ፀኒሓ ናብ ስራሕ ክትኣቱ እንከላ ሪኣቶም እያ እቲ ደብዳቤ ዝፅሕፈልክ ዘሎ ከይከውን ድማ ኣዘኻኺራትና እያ እዋ ካርመል ሽዑ እውን ካብ ምግራም ኣይተለኻቐትን ኣለም ከብዛዕባ ደብዳቤ እንታይ ትፈልጦ ኣለዋ ኢዳ ጠሚራ ሓተተት ኩሉ ነገር ድንግርግር ኢልዋ ነበረ ሓደ እዋን ሜራብ ሓፍትኽ ነቲ ደብዳቤ ዘመላልሰልክ ሰብ ክንከታተል ሓቢራትና ነይራ ንኣለም ድማ ዝጠርጠረቶም መንእሰያት ከተሰብል ኣነን የዲትን ሓቢርናያ ነርና ስለዚ ዝተባሃለቶ እምበር ዘይተባሃለቶ ይግበረትን ኣብዚ ኩሉ ግና እንታይ ገዲስክን እዩ ኣብ ህይወት ናይ ሰብ ክንዲ ዘጣልቃ ተኣትዋ እንተኾንክን ንነብስኽን መዓሲኽን ዕድል ክትህባ ናይ ገዛእ ርእስኽን ህይወት ግዳ ዘይትመርሓ ዝገንፈላ ሓርቃን ክትቋፃፀሮ ይከኣለትን ኣነ ብወገነይ ንዓኺ ዝሓገዝኩ መሲልን እምበር ህይወተይ ስለ ዝረሳዕኩ ይኮንኩን ወይ ጉድ ዓሚቓ ሰንፈሰት ካርመል ስምዕ እንደ ሰናይት ክትዛረብ ሓሲባ ዝጀመረቶ ዘረባ ብሰንኪ ናይ ሕርቃን ስምዒት ተኸልፈት ኣነ ብዛዕባ ዝትብልዮ ዝፀናሓኪ ቆሎ ጥርጥቆ ዘረባ ተዛሪበ ይፈልጥኒ ስለምንታይ ዘይተዛረብኩ መስለኪ ፀሊእክዮ ትኾኒ ፀሊየ የኮንኩን እዚ ክትብልዮ ዝፀናሕኪ ፅውፅዋይ ስለ ዝኾነ ጥራይ እምበር ልክዕ እዩ ብተደጋጋሚ ደብዳቤ ደደርቢለይ ዝኸይድ ሓደ ሰብ ኣሎ ብዛዕባ እዚ ሰብ ምስ ኩልኽን ተዘራሪበ መንነቱ ንምፍላጥ ምስ ሓፍተይን ኣርካን እውን ኣይሓደኩን ምስኻት ግን ኣይተዘራርብኩም ተዛሪብክ እምበር ካርመል ብዛዕባ እንታይ እብለክ እንደ ዘለኹ ብዛዕባ ደብዳቤ ተዛሪበዎ መንነቱ ንምፍላጥ ክትትል ክትገብራ ግና ንዓኺ ይኹን ንዮዲት ኣይሓብርኩን ሓቢረክን ሜራብ ግና ሓቢራትና እያ ወልፋስ ኮይና ድሓር ድማ ደብዳቤ ናይ ፍቕሪ ተራ ነገር እዩ እንታይ ገበን ኮይኑ እዩ ሓልውለይ ተኸታተሉለይ ዝድልዮ ዳ ዝኾነ ኮይኑ ድሕሪ ሕጂ ንስኺ ኣፍክሕዚ ንዮዲት እውን ብትሪ ኸጠንቅቃየ ሰብ ብንጌራ እምበር ብወረ ይነብርኒ በጃኽን ድማ ንወረ ኣካል መናባብሮና ይትግብሮ ሰብ ብሰብ ብተደጋጋሚ ክዛረብ እንተጀሚሩ ጥዕኑ ይጎድል ኣሎ ማለት እዩ ሕማቕ ባህሪ እውን ከረጋግፀልክ ድማ እዚ ክትብልኒ ፀናሕኪ ካብ ሓቂ ዝረሓቐ ልብወለድ እዩ ኣብ ናይ ሰብ ህይወት ልብወለድ መፅሓፍ ድማ ይሕትት እዩ ድሕር ምባል ሰዓታት ዓዘበት ግዜ ተዓዚሩ ሰዓት 10 ናይ ምሸት ኮይኑ ነበረ ነቲ ክስሌን ዝመፀ መንእሰይ ትፅበ ዝነበረት ወይዘሪት ትፈልጥያ ዲኺ ኣለም እያ ነጊራትኒ ኣለም ድማ ንዑ እምበር ንዓ ትፈልጣ ይመስለንን ንኸይድ በሊ ብድድ በለት ካርመል ኣበያ ትሰርሕ ሃንደበት እስራኤል ንዓርኩ ሕቶ ልዒሉሎ ኣቢሜሌክ እቲ ሕቶ ሃንደበት ኮይኑዎ ንኽምልስ ግዜ ወሲዱ እዩ እንታይ ዳ ሓቲትካኒ እዛ ጓል ኣጣራጢራትንላ ንዓ ልዒልካ ካብ ትዛረብ ንዳሓር ፈፂሙ ድቃስ ኣይወስደንን ሎይስ ውን ስማ ጠቒሳ ተዛሪባ ኣላ ትሰርሓሉ ቦታ ትፈልጦ እንተኾንካ ሓብረኒ ቁልጡፍ ስጉምቲ ክወስድ ደለየ እዚ ጉዳይ ደጊምና ሓንቲ ደቂቕ እንትኹን ድቃስ ክኸልኣኒ የብሉን ትፈልጣ ዲኻ ይትፈልጣን እዚ ሕቶኻ ሃንደበት ኮይኑኒ ኣቢሜሌክ ኣብ ምምስማስ ኣተወ ዓርኩ ዘቕረበሉ ሕቶ ብቐሊሉ ዝምለስ ኮይኑ ይረኸቦን እንታይ እዩ ሃንደበት ኮይኑካ ኣብቲ ትሰርሓሉ ቦታ ውሰደኒ ብለካ ኣለኹ ዝሃብካና ሓበሬታ 50 ካብ 100 ሓቂ ክኸውን ይኽእል እዩ ኣቢሜሌክ በቲ ዝሰምዖ ዘረባ ክምስ በለ ሸ ግና 100 ካብ 100 ኢኻ ነፂግካዮ ሰብ ኮመን እዩ ክሳብ ዝኣምን ይኸይድ እንተዘይኣሚኑ ድማ ደው ብል ኣብዚ ሕጂ እዋን ናብ ምእማን ገፀይ ከይደ ስለ ዘለኹ ንኸይድ ብለካ ኣለኹ ሕጂ እንታይ ዘእምን ስለ ዝረኸብካ ኢኻ ትዛረብ ዘለኻ ኣቢሜሌክ ቀዊሉና ጠመተ ሓተቶ መልሲ ናይ ሕድኡ ካብ ልሳን እስራኤል ዘይኮነ ካብ ገጹ ዝረክብ ክመስል ኣዒንቱ ሓንሳብ ምስተኸለሉ ኣይልዓሎምን መልዩ በለ እስራኤል ኣብ ዝርዝር ከይኣተወ ሕጂ ክንኸይድ ንኽእል ዲና ናብታ ሓንሳብ ዝሓሰባ ከይፈጸማ ድማ ዘይድቅሰላ ጉዳይ ኣተወ ህድእ እሞ ንበል እስራኤል ዓርከይ ኣቢሜሌክ ህድኣት ብዘመልክት ምንቅስቓስ ኣብ ጥርዚ ስምዒት ንዝነበረ ዓርኩ ከተሃዳድኦ ፈተነ እስራኤል ንዓርኩ ክሰምዕ ኣእዛኑ ጸለወ ናብ ስራሕ ምኻድን ዘይምኻድን ዘይኮነ ናይ ሓቅን ዘይሓቅን ጉዳይ እዩ እስራኤል ዘረባ ዓርክኻ እንተ ትሰምዕ ነርካ እዛ ሓቂ እዚ ሕጂ ዘይኮነ ኣቐዲምካ ምተቐበልካዮ
እታ ህያ ቢላ ሰላለየትካ ጓል ሓቀኛ ስማ ካርመል ምዃኑ ኣቐዲመ የፈሊጠ እንተኾነ ቃል በቃሉ ካርመል ያኽብለካ ኣይከኣልኩን ሕጂ እንዶ ክረጋግፅ ሓግዘኒ ዓይነይ ከኣምንን ብኣካል ከይደ ክረኽባ ኣለኒ እዚ ክገብር ሓግዘኒ ምሕፅንቱ ቅረበ እስራኤል بعينو خير آية زأمن يمثل أين بران مبل 4 خفال تخطاتاليت لبول للزانتا قياشيت لبي بزي تزازي مالا مبل 4 حدن كفال أبزق تصل تخطاتلو